በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ መላእ ዓለም ትርከቡ ህዝበ ክርስቲያን ናይዚ ቻናል ተኸታተልቲ ንክትኾኑ ብቅድሚያ ብክብሪ እንዳዓደምኩ ከመቐነኻትኩም ዳሕና ዲኻትኩም ብዙሓት ገዳማትን ታሪካትን ናይ ትግራይ ድማ ናባኹም ነብለሉ ቻናልና ኮይኑ ድማ እዚ ቻናል ዋና መበገሲኡ ገይሩ ዝተልዓሎ ገዳማትን ኣድባራትን ብሓፂሩ ሃይማኖትና ክንሕልውን ኣብ ምብራቅ ኣፍሪካ ድማ ናይ ሙስሊምን ምንፍቅናን ስርዓት ንክተኣታተው ድማ ብሓይሊ ይስርሐሉ ኣሎ። ትግራይን ኤርትራን በኣር በይነን ቀሬን ዘለዋ ዘረባ ከየብዝሐልኩም ናብዚ ናይ ለማዓንቲ ጉዳይ የከኣቲ መንፈሳዊ ጉዕዞ ኣካይድና ነርና። እዚ መንፈሳዊ ጉዕዞ እንታይ ይመስል ካብ መጀመርያ እስካብ መጨረሻ ድማ በብሓደ ከሪአኩም እየ ማለት እዩ። መስከረም 29 ሰማዕት ቅድስት ኣርሴማ መዓልቲ ዕረፍታ እዩ ነይሩ ማለት እዩ። ቅድሚ ናብቲ ገዳም ምርኣይና ናይ ሰርክ ስነ ስርዓት ዝዝመር ዝነበረ ሓደ መዝሙር ንሆ ተዓደሙና። حاونا زماري ملاقت يسمعنا نبلمو بأنفت دوبوب قدمي عد قيح مصاح عد مسنوت بهالك شتي كتما ناي قطر الله زقدام دما ناي قدست أرسيما تاوتن ناي يوحنس ولد نغدغاد تاوتون تدربو زللو ابراوعي كفل زمن كم تسرح دما مزاغبتي اتي تاريخ يحبر مالتي باركس از كابلنا كابيته بغيسنا نابي زب دما بحصيرو بفيديو بمسلينا وقون كبلمو كملسنا نرخبنا. أمشينا سلازاتنا ناي لايت حصرات نيرو أما مጨረሻ ዝقرጽኩ ድማ ሌይት 5 መፍለጥ እንኳን ናይ ለየ أما መጨረሻ ገይረዮ ማለት ቆርብተይ ድራር ምስተደረርና ወዲያው ናብ ዋዜማ ወይ ድማ ናብ ናይ ሰርክ ስነ ስርዓት ኢና ኸይድና ናይ ሰርክ ስነ ስርዓት ታይ ይመስል ነይሩ ካብቲ ብዙሕ ብውሕዱ ቀሪጸ ንዓኹም ክኾን ይዝበልኮ ዝማሬን ስብከትን እንታይ ከም ዝመስል ነበረ ድማ بفيديو تخاتيلنا نملس
ምስጋና ይብጽሐ እዚ ጥዑም ዝማሬ ሰሚዕና ደስ ባሃሊ ኩሉ ግዜ መቸም ቃል እግዚአብሔር ደስ ባሃሊ እዩ ደስ ይልና እሞ ነቶም መዝሙር ለስሙዕና ደቅና እውን ቃል ህይወት የስምዐልና ተወሰነ ቃሊና ክንናገር ክልተ ነገር እዩ ብሓደ ወገን ነሚታችን ናይ ስደታ ግዜ ንሓስበሉ ሰሙን እዩ ብኻሊእ ወገን ድማ ቅድስት እነና ቅድስት አርሴማ ሰማዕትነት ዝተቀበለትሉ ቃል ኪዳን እውን ካብ ፈጣሪያ ዝተቀበለትሉ ብተወሳኺ ቅዱስ ዮሐንስ ወልደ ነጎድጓድ ኣብዚ ገዳም ክምለሉ ዓብዪ ታወት እዩ ካብቶም 40 ወንጌላውያን ሓደ ዝኾነ ቅዱስ ዮሐንስ እውን ናብ ሰማይ ስጋኡ ዝኣረገሉ ዓብዪ በዓል እዩ ሎማዓንቲ ነኽብሮ ስለ ናይ ቅድስት አርሴማ ስለልኾነ ዕለቱ ምክንያት ገይርና ስለለመፃና እዚ ዕለት እዚ ዓብዪ በዓል እዩ በዓልነቱ ንዝክሮ ድማ ቅድስት አርሴማ ዝኸበረትሉ ዝበልዐትሉ ዝሰተየትሉ ብስጋት መርዐትሉ ኢልና ይኾነ ቅድስት አርሴማ ደማ ዝፈሰሰሉ ስጋ ዝተቆረሰሉ ዓፅማ ዝተኸስኸሰሉ መከራ ዝተቐበለትሉ ዝተጨነቐትሉ ኮይኑ ግን ስለ ፈጣሪያ ደስ ዝበላ ዕለት ካብ ፈጣሪያ እውን ክብሪ ዝረኸበትሉ ቃል ኪዳን ዝተቐበለትሉ ዕለት ኢልና ኢና ዝሎማዓንቲ ነኽብሮ ማለት እዩ ኣብ ገድሊ ትጅመር ተላ ግን ካብ ትሕቲ 15 ዓመት ዕድመ እያ ነይራ ቅድስት አርሴማ ኮይኑ ግና ኣብ 15 ዓመት ዕድመ ዙርያ ሰብ ኳንዶ ናብ እንደዛ ዓይነት ገድሊ ናብ ከቢድ ዓይነት ቃልሲ ከኣቱ ህፃን እዩ ዝገብሮ ይፈልጥ ብስርዓተ ቤተ ክርስቲያን ይኹን ከም ናይ ህገ መንግስቲ ስርዓት ይኹን ትርአ ተሎ 18 ዓመት ተዘይመልይዎ ትሕቲኡ ተኮይኑ ህፃን እዩ አቅመ አዳም ወይ አቅመ ሔዋን ኣይበፅሐ ተባሂሉ እዩ ዝፍለጥ ቅድስት አርሴማ ትሕቲ ዕድመ ኣብ ዝኾነ ደረጃ ንሃለወት እስካብ ሰማዕትነት ከብፅሕ ዝኽእል ፅንዓት ምስ ምክንያቱ ተኣዩ ተይልና ምክንያቱ ካብ ህፃንነታ ጀሚራ ኣብ ቤተ እግዚአብሔር ተሃኒፃ ስለ ዝባፅሐት ህሊናኣ ኩሉ ብእግዚአብሔር መንፈስ ቅዱስ ተመልአ ስለ ዝኾነ እዩ ዝሐለይ ኢየሱስ እግዚአብሔር ብርሃነይ ብቃልኻ ይሓኒ ሰራዊት መላእክት ሰራዊት መላእክት ለመድኃኔ ዓለም ለመድኃኔ ዓለም ሰራዊት መላእክት ሰራዊት ለመድኃኔ ዓለም ለመድኃኔ ዓለም ዕለታይነ ሐረግ ሐረግ ጓጓ ወላዲታ ገና ክድምነው ህንጨማማይከላ ማሕዘር ክሪዝነው ህርፍርፍትሉ እንከ
ከይበርትዓቱ ወሲዶም ሂቦማ አበኽረ ወላዱ ሐረገ ወይን አጸደ ወይን ሐረገ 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 ካምን ቆንተሚራ ማሕዘን ሽርሩ ቀበራውናዳ ዓዚና ከትራሩ ያልችሩ መልአክ ሐረገ እንግዳ ዓምቹ አያምርብኝ ብዘነጋው ታሪኬን ሚካኤል ነው ያስጌጥልኝ ሕይወቴን አረሳብኝ እርሶ አትርሳብኝ ያልኩትን ለካ ሰምቶኝ የልጅነት ጸሎቴን ድንግል ማርያም የዓለም መድኃኒት እናት የዓለም ጌታዬ መመኪያዬ ድንግል ማርያም እኔ ስላታለሁ እናት ነሽ ዓለም ማርያም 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 ለማርያም ማርያም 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 በቅድስት አርሴማ የማርያም እናት አክሊልዋ ማርያም ናት ኪዳነ ምሕረት ዝነበረ ሰዓት ተኸታቲልና ድማ ተመሊሳና ናብ ፍትዋት ቤተሰብ ነፍስኻ ዘህድስ አጽምትኻ ዘለምልም ዝማሬ ድማ ሰሚዕኹም ኢኹም ኢለ ይግምት። ከዚ ድማ ታቦት ነእትየሉ ሰዓት ቅድሚ እቲ ታቦት ምእታይና ግን እዚ ቦታ ብምሸት ስለ ዝኣተና ኣይረኣናዩ እንታይ ከም ዝመስል ድማ ንባዕልና እውን ኣይረኣናዮን ነርና። ግን ብንግሆ ወፂና ክንሪኦ ተለና ድማ ዝረኣናዮ ነገር ኣዝዩ ዘገርም ዘደንቕን ቦታ እዩ። ንስኻትኩም እውን ምሳዬ ረአይዎ።
مكينة لو على الطريق لخط صرقيا ستريت لا صرقيا خد أوزقنا سر لا باسم يمز فوتهم أي ترى مباركس زي كابلنا نايتاوت مئتاي سنة سرعة تاي يمثل نيرو مكتاتل مو نايزي بزوح ماهبر لعلي خلت سلسة الشح الخون ماهبر إذا ماهبر زي كت أنا آخر قدام مجون نكفلتو قدام مجون نكعويو كل جزية تجيهو زمهرن زت حوارن زحجزن كور ودنا ممهر بركات إشي كارزي بمقصال
لو يلول خملة مدن قايس توللك في الصم دسي بلك عيو هو بيتكشان لك ودا جن أفتسرت لجنا خان أملاك دونجيو لك جمر الجبر خان لكن تمسجن يبدأ كمو لك أفتسرت لك جمر قد عم سنة دما بروحات أكلات حواتنا عن يوت محور بعيون يوم يجلل وبورك يجلل وبورك يجلل وبورك يجلل وبورك يجلل وبورك ታቦት በውስቴታ ኦሪት በውስቴታ ታቦት በውስቴታ ኦሪት በውስቴታ ይጨልልዋ በወርቅ ይጨልልዋ በወርቅ ይጨልልዋ በወርቅ ይጨልልዋ ታቦት በውስቴታ ኦሪት በውስቴታ ታቦት በውስቴታ ኦሪት በውስቴታ ይጨልልዋ በወርቅ ይጨልልዋ በወርቅ ታወት ስነ ስርዓት ምእታይ ታይ መስል ከም ዝነበረ ተኸታቲልና ተመሊስና ኢና ብዙሓት መናእሰይ ሕዋትና ድማ ኣብ ኦግኒና ኢና ኣብቲ ዝረኸብናዮም መናእሰይ ድማ ንመናእሰይ ዘሕልፍዎ መልእኽቲ ድማ ኣለዎም ሽመይ ዮናስ ብርሃን ይበሃል ያው ነባርነቱ ኣብ ከተማ መቐለ ኮይኑ ዘለኹሉ ናይ ስራሕ ቦታ እውን ኣብ ናይ ኣባል ማሕበር ተራድኦ ቅርሲ ኣርሴማ ዝርከብ ማሕበር ተራድኦ ቅርሲ ኣርሴማ ያው ከም ዝፍለጥ ብዙሕ ስራሕትና ፅንሐት እያ حزون نقصلتها ماتيو بيت كريستيانات مسرح صقومات مبلع ህፃውንቲ አረጋውያን ሁሉ ነገር ነተሳተፍ እያ እዚ ድማ ያው ዓዊ መንፈሳዊ ጉዕዞ አዘጋጅና ናብ መካነ ቅዱሳን ቅዱስ አርሴማ አድቀይሕ ንርከብ በረከተ ብራ ይባል መጻኽሉ ካብ አይናለም ከዚ ልጉነየሉ ቦታ ገዳም ቅዱስ አርሴማ ያው አድቀይሕ ሓሊፍኻ ቅዱስ ቦታ قدام كتقولون يرخبنا كائنا بقاطع مجن أب حماق خناتات أب سوسنا بخلوت قدات نجاراتن زركوا حواتنا من أسيني أمه نعتم قانا وزمحور مزيم كم تناخذتم من بركة قادستي بنسنتهم مجزابير نكحسوا تحلفوا مع الأختي ያው ታይክ حلفوا ለና ወጣት ተخزل له ساعات በተለይ ያው ምንም ተሰውቴሉ ሰዓት ላውሱስ መንገድ ተخدሉ ሰዓት ይሆነኝ ጥሩሕኳ ሁሉ ነገር ሞልኢካ ካብ ሱስ ነፃ ኮይንኻ ያው ትግዜ ከቢድ እዩ ለጨንቅ ግዜ ነገራት ይበዝሕሎ ብዙሕ ነገር ቤተሰብ ይኹን ተፈላለይ ነገር ያው قدميلو ብዙሕና ገዳማት ትምህርትላት ማህርና ፀንሕና ለምሳሌ ያው aftu ግዜ ለሎ ፀገማት እዚ ብዙሕ ሓዋና ለሎ በተለይ ኣብ ከተማ ካባታት ነብር ሰዓት ኣብ መፍርሒ ኩነታት ስለለሎ ያው ተወጣት ታይክ መخرل ዛ ግዜ እዚያስ ና መጨረሻ ግዜ ዳርጋያ ማለት መፍርሒ ግዜ እዩ አው ኩሉ ነገር ኣብ ተወደኡሉ ሰዓታት ዳርጋይና ነና ኣብ ምክባር ኣብ ጠፈኡሉ ሰዓት ቅርሺ ያው ኣብ ንጎሰሉ ሰዓት ሓውና ሓፍቲ ያው ብልተፈላለየ መልክዕ ኣብ ቤት ፍርድ ፈቅድዩ
أو لعلو ساعة سللو تنا منافستي أو ببزوح نجارات الحزومنا دلو بتوم عبيت ولدنا قدامات ያው ሙሉእ ለይቲ ኣብ ትምህርቲ ላ ተነገረ እንዲ ሓዲሩ ያው ቶም ወጣታ ኤክ መኽረም ኸል ዝዕድል ዚ ያው ለዓለም ኢሎም ማንንም ኢሎም ተለይኾኑ በዓለም ልታነውሶም ኢሎም ካብ ለይኾነ ነገር ካብ ሓሽሽ ካብ ሽጋራ ካብ ተፈላለዩና መስተ ርሒቆም ናብ ጽቡቕና መንፈስ ህይወት ልክምለሱ ይቱ ምኽረይ ታ ገዳም ብኣርዓይ ክፍለ ዘመን ተመስሪታ እዚ ኣብ ጭቃ ኣብ ድግድጋ ያዘላ እዚ ግን ኣብ ዘመናዊ ዝኾነ ኣብ ጽቡቕ ቦታ ክንሰርሕና ንመዓንቲ እቲ ማሕበር ሒዝና ይመጽና ማለት እዩ እና ብዙሕ ወጣታት እውን ኣብ ጎንና ኮይኖም ናይ ቅዱስ ኣርሴማ በረከት ይካፈሉ ብታሕትና ንዓዲ ማለት እዩ ስራሕ ብጉልበት ይኹን ብዝተፈላለየ ነገራት ፍቆዶ ኣብ መላእ ትግራይ ተበቲኑ ኣብ መንፈሳዊ ስራሕቲ ዝሰርሕ ዘሎ ማሕበር እዩ ብጣዕሚ ጠንካራ ማሕበር እዩ ያው ኣብታ ከዝለለናያ ገዳም ቅድስቲ ናነና ቅድስት ኣርሴማ ገዳም ያው ማይ ቀያሕ ትትሪው ወለኹም ብጣዕሚ ድንቅ ዝኾነ ቦታ እዩ ብጣዕሚ ሃይሞ ምን መግለጽ ይውልዲ ያው ገደል ብጣዕሚ ሃብሎ ለገደል ብዙ ተሪኹም ኩሉ ነገራት ዋሻታት ንየው ሕዋኣት ኣቦታትና ለኒው ስውራት ሃምቱል ተራጎርና ተኾይኖም ቶም ወለድና ዓበይት ወለድና ብጣዕሚ ድንቅ ዝኾነ ቦታ ኢና እንዲና خازجين بزح نجار لدليو نجار نيو تبيت كسيان بدقدقة تصريحه بزح عمتات دسان حبيت كسيانيو مكان كرسا كرسا أرسيما يا عاد يحوينه غير أبرخاي سوي ولن نكاس من ذري سوي ولن أبوتاتنا نيو سوسنو غير حاجة سوي ولن خازجين سناجرنا يو يعني مع أنت زي مرتين إحنا أقولنا هم نخون تناجرانينا أفتي بوتات رتلاهم برخايو ما نمسي ولا من ناري قشة من هم يلون إننا كلمات نورديو جبارديو ويس أو وجهة نروحاتنا بتتكلم مع عقمي بركة كافلو الجزائر مش الجزائر حتى سمعتي يغني لنا زي بيت كريستيان كم زرعهم ودما أمسلون كم تري وزلهم أزيوت انتاون بزح حدثات زليوني نقداسين نبوزح سرعتان نمكنوان زي متشموخان أما العالم تركو أرثوذكساويان وري نزقدام نكسر حد ما حاجز تجور تدليو أوزي سحبنا لهم زلنا أكاونتي دوي لهم سلكن بأكاونتهم كتأتي لهم تقول يوم مالتي بسن سمعت قدست أرسيما دما نعناون عدنا لنا مع بركة زي كتكافلو نزي مرها جبرين نخلهم كبات عشر بوريهم مسايس لازم نورهم عزي إلى مسجن جزيهم كيبل عليهم خالد قدامات دما ناوز channel خمس دا جورنا بعقمنا نواهم كنا قربنا مالتيو أجميرو مزفت سمنا نقول الإجابير دما مسجانا نويخون
ቅድስት አርሴማ